ሰላም ኣብ ኩሉ ኩርናዓት ዓለም ኮንኩም ነዛ ቪድዮ ትከታተሉ ኣለኹም ኣሕዋት። ሎሚ ኣድቨርታይዝ ክገብር ወይ ክጎይ ወይ ክስዕስዕ ኣይኮንኩን መፅየ። ሎሚ ብናይ ሓገዝ ቪድዮ መፅየኩም ዘለኹ። እምበኣር ከኣስ ከምቲ ህዝብና ባህልና ተሓጋጋዚ ምዃኑ ሎሚ እውን ካባኹም ፍልይ ዝበለ ሓገዝ ኢና መፂና ዘለና። ቆልዓ ንእሽተይ እዩ። ኣጋጣሚ ኮይኑ ቅድሚ ሕጂ ፀገማት ኣጋጢሙ ነይሩ፣ ናይ ውሽጣዊ መፅባሕቲ። እቲ ሕሳብ ብሓግዞ ብኣዝዮም ግብረ ሰናይ ኣሕዋትና ፋሚልናን ብኩሉ ነገር ተኣኻኺቡ ተሸፊኑ ነይሩ። ናይዚ ቆልዓ እዚ ፀገማት ግን ገና ክዕረ ኣይከኣለን። ስለዚ እዚ መፂና ዘሎ ገንዘብ ልዕሊ 50,000 ዶላር ኢና ተባሂልና ዘለና። እዚ ክፈወስ ተኮይኑ ከዓ ናባኹም ኢና ናብ ህዝብና ንጠርዕ ዘለና። ስለዚ በቲ ዓቕምኹም ዝፈቐዶ ቅርሺ 5፣ 10 እንዳበልኩም ነዛ ካልኣይ ግዜ ንገብራ ዘለና መፅባሕቲ ናይዚ ትሪእዎ ዘለኹም ህፃን ህይወት ንምድሓን ተጓየዩ፣ ሓግዙና። ገና ብንኡስ ዕድሚኡ ክጎይ ክዘልል ምስ መሳቱ ክነፅር ትምህርቲ ክኸይድ ክመሃር ዝግብኦ ቆልዓ ሎሚ ኣብ ሕክምና ተደርብዩ ስለ ዘሎ በቲ ዓቕሞም ዝፈቕዶ ዓቕምኹም 5፣ 10 ኣብዛ ጎፋንድሚ ክትሕግዙና ብትሕትና ንሓብር። ንዝያዳ ከዓኒ ንፋሚሊ ረኺብኩም ዓቕምኹም ብደወል ብሓወላ ክትሕግዙና ትደልዩ ከዓ በዚ ብታሕቲ ንገብረልኩም ኣድራሻ ደዊልኩም ክትሕግዙና ብትሕትና ንሓብር። እቶም ክትሕግዙና ዘይትኽእሉ ሰባት ከዓኒ ዓቕምኹም ዝፈቕዶ ሸር፣ ላይክ እንዳገበርና ናብ ኩሉ ሰብ ንክበፅሕ እዚ ቪድዮ ተሓባበሩና ብትሕትና ንሕፀን። ሰላም ሰላም ደቂ ኤረይ፣ እምበኣር ሎማዓንቲ ክሓተኩም ደልየ ዘለኹ ናይዚ ንሪኦ ዘለና ቆልዓ ህፃን ብሩኽ ወዲ 3 ዓመት ኣዝዩ ኣብ ኣሸጋሪ ኩነታት እዩ ዘሎ። ህፃን ብሩኽ ወዲ 3 ዓመት ኮይኑ ሕጂ ብሕክምና እዩ ዝርከብ ዘሎ። ንብዙሕ ግዜ ኣብ ሕክምና ተመላሊሱ ብዙሕ ገንዘብ ኣጥፊኡ። ስድርኡ ንዓቕሚ የብልናን፣ በቃ ወላ እቶም ስድራ ከም ንፈልጦም ብቐረባ ከም ዝረኣኹዎም ኣዝዮም ክብድ ዝበለ መስገደል እዮም ዝሓልፉ ዘለዉ። ሕጂ ኩላትና ደቂ ኤረይ ከዓ ሓቦ ሓቦ ኢልና እንተስ 10 እንተስ 5 ካብዚኣ እናዋፀና ነዚ ቆልዓ በጃኹም፣ ወዲ 3 ዓመት እዩ። ኣቦኡ ከማን የርኢ ይፀገቦን ዘሎ፣ ኣዲኡ ከማን ኣጥብያ ኣፅገበቶን ዘላ። ኩላትኩም ደቂ ኤረይሲ ዓቕምኹም ሓግዙ። እቶም ዓቕሚ የብልና እትብሉ ከዓ ኩላትኩም ከዓ ብሸር ከዓ ሸር እናገበርኩም ከዓ ተሓባበሩና። ሰላም ሰላም ኤርትራውያን ኣሕዋተይ ኣብ መላእ ዓለም ዘለኹም፣ ኣነ ወልደዝጊ ክፍሎም ተቐማጢ ሳውዝ ሱዳን፣ ሓዳረይ ድማ ኣብ ካምፓላ። እዚ ትሪእዎ ዘለኹም ውላደይ ኣስታት 3 ዓመት ጥዕና ዘይብሉ እዩ ጸኒሑ። ሕጂ ድሒርና ኣብ ዝሓሸ ሕክምና ቸክ ኣብ ዝገበርናሉ ናይ ሳምቡኡን ቀጢን መዓንጣን ምምዝባል ጸኒሕዎ ኦፐሬሽን ክገብር ከም ዘለዎ ተሓቢሩና። ኣብቲ ዝሓሸ ሕክምና ዝበልናዮ ድማ ኦፐሬሽን ጌርና ብዓወት ተዛዚሙ። ኮይኑ ግን ዘይተጸበናዮ ኣብ ድሕሪ ውሑድ መዓልቲ ናይ ረኽስታት ጎረሮ ጸኒሕዎ። ስርዓተ ምስትንፋስ ድማ 10 ሰንቲሜተር ዝግብኦ ግፍሓቱ ንኣስታት 2 ሰንቲሜተር ወሪዱ። ዳይሌቴሽን ገይሮምሉ። እናተመለሰት ግን ስለ ዘሸገረቶም ኣብ ሕክምና ንኣስታት 2 ወርሕን ፈረቓን ብኦክስጅን እናተጠቀሙ ዳይሌቴሽን ድማ እናደጋገሙ ንኣስታት 2 ወርሕን ፈረቓን ጸኒሕና። ንዝለዓለ ሕክምና ድማ ኦፐሬሽን ክገብር ከም ዘለዎ ሓቢሮምና። እንተኾነ ግን ዘለናን ዝነበረናን ገንዘብ ስለ ዝወዳእና ንገዛ ውላድና ሒዝና ክንምለስ ተገዲድና። ኣብ ገዛ ድማ ሰለስተ ሲሊንደር ናይ ኦክስጅን ገዚእና፣ ኦክሲሜተር መዐቀኒ ናይ ኦክስጅን ጌርና ባዕልና ነተን ኦክስጅን በብተራ ዕትሮ እናመላእና ኣብ ገዛ ክንጸንሕ ተገዲድና። ስለዚ ክቡራት ኣሕዋተይ ዓዓቕምኹም ህይወት ውላደይ ንምድሓን ክትሕግዙኒ ይምሕጸነኩም።